ኣይረኣኹን። ንእስልምና ዝሓሊ ኣስላማይ ኤርትራ እንተዝርኢ ኣብዚ ኤሮጳ መስጊድ ምገበርኩም ነርኩም። ኣብ ናይ ካልእ መስጊድ ኢና ንኸይድ ንሕና ክንሰግድ ለመንቲ ኢና። ከይተዛርቡና በጃኹም። ክትሓልዩ ትኽእሉን ኢኹም። ተረዲኩም ኣሎ? ንስኹም ኣነ እዞም መንእሰያት እየ ዝብለኩም ዘለኹም ኣብዚ ኤሮጳ ዘለኹም ጀዋሲስ ኮይንኩም ኢኹም ትረኣዩኒ ንዓይ ትረኣዩኒ ጀዋሲስ። ጀዋሲስ ሪኢኹም ኣለኹም መብዛሕትኹም ጀዋሲስ ኣብ ውሽኹም ከመይ ደም ፈልሓኒ መሲልካ? ተረዲእካ? እዛ ክስቶ ከምዚ ክትብል ውዒላ፣ እዛ ክስቶ ከምዚ ክትብል። ነዚ ውዳበ፣ ውዳበ እዩ ዝስዕሮ። ውዳበ። ሓደ ወዲ ጉሩብካ እንተተሃሪሙ ሲ፣ ጉሩብ ኮይንካ ካታ ትኸዶ እልፊ ፋራታት። ሰብ ክሳግም እንደኹም ኮይንኩም ኤርትራውያን ሙስሊምን መብዛሕትኹም። ጸገም እኳ ኣብዚ እኮ እዩ። እንታይ ማለት እየ? ይጸርፈኩም ኣይኮንኩም ዘለኹም። ንኽትጥርነፉ ጸገም ኮይኑ በቃ። እንተ የሚንካዮ፣ ሓደ ዝበለኒ፣ ሰብ ክሳግም እንተ የሚንካዮ፣ ኣብ መትከሉ እዩ ዝመውት ኢሉ። ምኽንያቱ ንኽኣምን ጸገም ይወስድ። ንኽትኣምን። ሕጂ ኣሕዋት፣ ጀማል ይኹን ኣነ ይኹን፣ ጽባሕ ንግሆ ክንመውት ንኽእል ኢና። ክንመውት ንኽእል ኢና። ምናልባት ኣብዛ ለንቅነ ከኣ ሓደ ነገር ሕርኽርኽርኽ ትብለኒ ኣላ፣ ከብደይ ሕውጭውጭ ይብለኒ ኣሎ። እዚ ሰብኣይ ኣብ ቱርኪ ከይዱ ምስ እርዱጋን ተራኸበ ሰብኣይ፣ ኣሕዋት፣ እንታይ ተዋሂቡ? ደንበ ተቃውሞ ኣነ እየ። ልዕሊ ኣብዚ ሜድያ እዚ የለን ኣስላማይ። ብኣይ ገንዘብ ይወስድ እንተ ደኣ ሃልዩ፣ ኣለና ኢሉ። እዚኣ ኣነ ገንዘብ ይደሊ ኣለኹ ኣነ ኸዓ። ብዛዕባ እንታይ ተራኺቡ እዚኣ መብርሂ ይደልየላ ኣለኹ ኣነ። ናይ ካልእ ኣነ ኣይምልከተንን። ኣይምልከተንን። ብዛዕባ ምንታይ ከይዱ ምስ እርድጓን ዘራኽብ? ስለ ሼኽ ኣይኮነን እርድጓን። ብዛዕባ ፖለቲካዊ ዘረባ እዩ። እ? ንሕና እንተ ደኣ ኣብዚኣ ኮይንና ከኣ ለይትን መዓልትን፣ ነዞም ራብዓይ ጌጋባይት ጥዋዕ ነብሎም፣ ነዞም ብርጌድ ንሓመዱ ዋላ ንቃወሞም ዘለና ኣነ ምስ ካልኦት ቁሩብተይ ኣሕዋተይ። ገንዘብ ኢንካሚን እንተ ደኣ ሃልይዋ ጠዋሊ ትህቡና። እንተ ደኣ ናይ ሊላህ እንተ ኮይና ግን ሊላህ እዚኣ ብስክፍታ ኢና ንነግረኩም ዘለና። ምኽንያቱ ናብ ካልእ ስለ ትወስድዋ እንዳፈርሓና ኢና። እም? እንተ ደየለ፣ እቲ ሰብኣይ ምስ እርድጓን ተራኸበ፣ ንወዲ ሓጂ ኣጻርያ ክብሎ እየ፣ ካልኦት እውን ኣጻርዋ ክብሎም እየ፣ ደብዳብ ከካየድ እየ። ዋላ ኣብዚኣ ኣለዉ ቱርካውያን፣ ጸሓፉለይ ኢለ፣ ኣብዚኣ ብቱርኪ ገይረ መልእኽቲ ክህብ እየ ኣነ። ከምዛ ናይ ዓረብ መልእኽቲ ወላ እንዳተሰባበረት ትኺድ ብቱርኩ ገለ መልእኽቲ ክህብ እያ። ተረዲኩም ኣሎ? ኖ ኣይኮነን ኣይመን፣ እስኻ ኣይመን ለኽባጥ ኢኻ እስኻ። ኣነ ክንደይ ግዜ ዝተባህለልካ ኣብ ከምዚ እስኻ እውን ገጽካ ዘይትረአ ትርር በል ምሳይ እንተደሊኻ ወላሂ። ብኣና ገርኩም ኣይትሸቁጡ እየ ዝብል ኣነ። ንሕና ኣብዚ ለይትን መዓልትን ጀፋዕ ንብል ዘለና ደቂ ኣለውና ንሕና እውን እኳ። ሓደጋ ይምጻእ ኣይምጻእ ኢልና፣ ስድራ ቤት ኣለውና፣ ኣህሊ ኣለና፣ ህዝቢ ኣለና፣ ሃገር ኣላትና ኢልና ፈቐድኡ ጠጠው ኢልና ዘለና። እዛ ለኽበጥበጥ እንዳበልካ ምኻድ ግን ንሕና ጽባሕ ንግሆ ኣይንህይሳን ኢና። ካብ ክንቕጥቅጣ ኢና ትቀጥቀጣ ድያ። ዘይጠቕመና ፖለቲካ ናይ ኣስላም ይኹን ናይ ክርስትያን ይኹን ምቕጥቃጥ ጥራይ ፈውሱ። Excusez-moi, juste pour vous prévenir, on ferme la terrasse dans 30 minutes. Il y en a pas du café ? Tu fermes ça ? Ouais, dans 30, non, mais dans 30 minutes. Ok. T'as le temps. Tu veux un café maintenant ou pas ? Oui, oui, un café. Parce que là, je vais faire la machine à café. D'accord, tu donnes un café ? Un expresso ? Oui, un expresso. Est-ce que tu peux venir à la caisse pour que je t'encaisse ? D'accord, attendez, Mohamed, ንዓስኪ እስፕሬሶ ኣምጻልና፣ መሓመድ ሓቢብ። እስፕሬሶ ኣምጻልና፣ ሓንቲ ካፌ። ይብለኩም ኣለኹ። እንታይ ኣሎ መሲልካ? እዛ ለኽበጥ ለኽበጥ እንዳበልካ ስራሕ ከም ናይ ተመን፣ እዚኣ ክትኸይድ የብላን ኣሕዋት። ደሓን እዮም፣ ማሻላህ፣ ማሻላህ እንዳበልኩ ክምሽምሽ ኣይኮንኩን ኣነ። ፖለቲካ ምሕረት ዝበሃል የለን። ፖለቲካ ምሕረት ዝበሃል የለን። ቅድሚ ሕጂ ኣብዚ ሽወደን ዘሎ ሓደ ሰብኣይ ኣብ ሬድዮ ኣሰና ከይዱ፣ ቲቪ ኣሰና ከይዱ፣ ናይ ጅሃድ ምንቅስቓስ ዝነበረ ክንደይ መንእሰያት ዘበሎም ኣብቲ ናቱ ውድብ ኣትዮም ክንደይ ጠፊኦም እዮም። ንሱ ኣኽረቱ ኣብቲ ናይ ኣሰና ከይዱ፣ ንሕና ጅሃዳዊ ምንቅስቓስ ገዲፍናዮ ኢና፣ ጅሃድ ዝበሃል ኣይንኣምንን ኢና ኢሉ። መንእሰይ ከበይ ኣሎ? ክንደይ መንእሰይ እኳ ይጠፍእ። ክንደይ መንእሰይ እኳ ይጠፍእ። ኣትኪልኩም ስጋብ ዘይተቓለስኩም ንመንእሰይ ተታልሉ። ንመንሲ ኣይተታልሉ። እሱ በቃ ምስ ገለመሊ፣ ምስ ገለመሊ፣ ማሻላ። ክንደይ ቆልዑ ግን ጠፊኦም እዮም ኣብ ሱዳን ዳዓበዩ፣ ብፍላይ ጅሃድ ተባሂሉ። ሕጂ ጅሃድ ዝበሃል የለን ኢሎሞ ኣብ መወዳእቱ። እዚ ኣብ ቱርክያ ከይዱ ዘሎ ሰብኣይ ከኣኒ ናይ ዑለማል ሙስሊሚን በቲ ምስልምንኡ እንተኾይኑ፣ ኦኬ፣ ፖለቲካዊ ጉዳይ እንተኾይኑ ግን ኣይረኣናን ንሕና። ጎስጓስ ክትገብሩ ይረኣና፣ ገለ ክትገብሩ ይረኣና፣ ገንዘብ ኣብ ጁባኹም ክትእትዉ እንተኾይንኩም ግን ኣነ ኣይገድፈኩምን እየ። ንእርዱጋን ከኣ መልእኽትና ክነብጽሓሉ ኢና። ለኽበጥ ለኽበጥ የለን። ተረዲኩም ኣሎ? ለኽበጥ ለኽበጥ ጠጠው ክብል ክኽእል ኣለዎ። ብፍላይ ኣብዚ ዘሎ ኣካይዳ ክንጥንቀቅ ክኽእል። ፖለቲካዊ ሓይሊ ኣብ ባይታ ወሪዱ፣ ኣብ ሜድያ ወሪዱ ጎስጓስ ስጋብ ዘይገበረ ናይ ጁባ ገንዘብ እንተኾይኑ፣ ንሕና ከም መንእሰያት፣ ብፍላይ እቶም ጽባሕ ንግሆ ኣብ ሓደጋ ክንኣቱ ኢልና ጠጠው ንብል መንእሰያት፣ ንሕና ክንቃወሞ ክንኽእል ኣለና። እዛ ማሻላህ፣ ማሻላህ እንዳበልካ ምምሽማሽ ኣይተዋጽኣናን። ብኤርትራ ንዛረብ እንተ ደኣ ሃሊና። ብዝኾነ ለይትን መዓልትን ዓጋግ ንብል ዘለና። ሕጂ ኸኣ እቶም መንእሰያት ለንቅነ ይርእየኩም ኣለኹ። ማሻላህ፣ ገሌኹም ንፉዓት ትመስሉ፣ ገሌኹም ከኣኒ ኣለኹም። ሃገርኩም ትፈትዉ፣ ሃገርካ ክትፈቱ ከለኻ ሓው፣ ሃገርካ ምፍታው ጥራይ እኹል ኣይኮነን። ነድኻ ፈቲኻያሲ፣ ነክሲ፣ ነድኻ ፈቲኻያሲ፣ ሓንቲ ሰሪሕካ እንተዘየምጺእኻላስ እንታይ ክኾና እዩ? ኮፍ ኢልካ ውዒልካ ኣብ ጥቓኣሲ ጥምየት ቀቲልካያ። እንታይ ክኾና እዩ? ኣደይ ይፈትወኪ እየ እንዳበልካሲ ኮፍ ኢልካ ውዒልካ ኣብቲ ድርኩኺታሲ ጥምየት ቀቲልካያ ቀስ ብቐስ። እንታይ ክኾና እዩ? ሃገረይ ይፈትወኪ እየ ትብል እንተ ደኣ ሃሊኻ፣ ስራሕ ሰሪሕካ ኣርኢ፣ ትባዕ። ኣብቲ ናትካ ዕላማ እዚ የዋጽኣኒ ትብሎ ፖለቲካዊ ምንቅስቓስ ድዩ፣ ገለ ድዩ፣ ገለ ድዩ ጌርካ ገጥ በል፣ ሑሕ በል። ራብዓይ ጂ ዲኻ ክትገብር? እዞም ጌጋባይት ትርጉም የብሎምን ኢለኩም እየ ኣነ። ሓይሊ ምግባር ጽቡቕ እዩ፣ ጽቡቕ እዩ። ወይ ከዓ ኣፍሊጥኩም ከዓ ናብ ህግደፍ ከዓ ጽግዕ እንተ ኢልኩም ከዓ ጌጋባይት ንብለኩም ማለት እዩ። አ? ስለዚ ኣሕዋት፣ እዚ ንዛረበኩም ዘለና ሎሚ ትረኽብዎ ኣለኹም፣ ጽባሕ ኣይትረኽብዎን ኢኹም። ሪኢኹሞም ኢኹም፣ በዓል እዚ ዓወት ሻውሽ እንታይ እዩ ዝብለኩም? ይነግረኩም እኮ ኣለዉ። ቅኑዓት እኮ እዮም፣ ብሓደ ወገን ቅኑዓት እኮ እዮም። ስልጣን እንተሒዝናዮስ ኣይንህበኩምን ኢና ይብልኹም ኣለዉ። ካብዚ ንላዕሊ እዚ፣ ኣነ እዚ እዋይ ዕድለኛታት፣ ዕድለኛታት ክንስኹም እዚ እሱ ክወሃብ ከም ዘይክእል ፍሉጥ እንድዩ፣ ግን ክቃለስ ከም ዘይክእል ካ ትሪኦ። ሕጂ ኣነ ስልጣን ኣይህብን እየ እንተ ኢሉሲ፣ ኣውራጃዊ ስምዒት ዘለዎስ፣ ኣብቲ ሰምሃር መጺኡ፣ ደንካልያ መጺኡ እንተ ደኣ ኣመሓዲርካ፣ ወላሂ እንሻላህ እቲ ባሕሪ መጺኡ ከኣ ግስም የብልካ በስ። ሕማቕ ሰብ ግን ይመሓደር እዩ። ስቕ እንተ ኢልካ ኣብ ፖለቲካ ግና እዩ። ተጠንቀቑ፣ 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 ተጠንቀቑ። ይርዳእኩም ኣሎ ድዩ? ድሕሪ ሕጂ እስልምና ተጻሪፎም ዶ፣ ገለ ተጻሪፎም ዶ፣ ገለ ተጻሪፎም ዶ፣ ኣብዛ እዝነይ ኣነ ክሰምዕ ኣይደልን። ጸሪፎምኻ ጽረፎም። ተጠርኒፎም ተጠርነፍ። ተቓሊሶም ተቓለስ። ሃገረይ ናጻ ከውጽእ በል፣ በል። ህዝበይ ናጻ ከውጽእ በል። ስቕ ኢልካ ምኒን ግን ምኒን ያኸ ምኒን፣ ምኒን ገርኩምና በቃ ምሳኹም። ባዕ። እዘን ሊራ ናይ ቱርኪ ከይበላዕክወን ጥራይ ጋሕ ከይብል ከኣ ዝፈርሕ ዘለኹ። Excuse-moi, y en a plus, désolé. Y en a plus, désolé. Excuse-moi, désolé. ሃ? እዘን ሊረ ናይ ቱርኪ፣ ሊረ እዩ ዝበሃል ናይ ቱርኪ ገንዘብ። እሰን ናብኡ እዝነይ የንጸላልወኒ ኣሎ። ክንደይ ግዜ ደኣ ኣሎ። ኣታ የብለይን ዋ ግደፈኒ። እንታይ መርሓባ። ሰላም ድዩ? ሰላም እዩ። ምስ ሓወቦይ ኣፈወርቂ ጽቡቕ ትሰርሕ ኣለኻ ለንቀነስ። ምስኡ ዘይትሰርሕ ግዳ ተሃንካ ኢኻ። ገጹ ትርሓቕ። ኣብ ኩሉ ከሲሩ ሰብኣይ። ኣይ ምስቶም ራብዓይ ጌጋባይት ክኸውን፣ ኣይ ምስቶም ብርጌድ ንሓመዱ ክኸውን፣ ኣብ ኩሉ ከሲሩ። በቃ ለንቅነ ሕማቕ እዩ ዘሎ በቃ። ኣንፀርፂሩ እኮ፣ ኣንፀርፂሩ ኩሉ ሰብ። ኣብ ኩሉ ከሲሩ። እንታይ ኣሎ ኣፌታይ? ከመይ ረኺብካዮ ጽምዋ ይብል ኣሎ። ይኣኽለና፣ ነተን ዝነበራን 10 ደቂቕ ዕድል ሂበኩም ኣለኹ። ጸብጻብ ኣብ ዝሓጸረ ግዜ ማለት እዩ። ናይዚ ሰብኣይ ኣምጹልና። ገንዘብ እንተለካ ገንዘብ ኣኼባ ትገብር። ገንዘብ እንተለካ፣ ውፉይ ትሪእዎ ኣለኹም ዶ? ውፉይሲ፣ ዋዕ፣ ኣቱም ሰባት ብሓደ ወገን እንታይ ኢልዎ መርሕነት? እንታይ ኢልዎ ፕረዚደንት ክኸውን፣ ወዲ ሰሌ ኸዓ እንታይ ኢልካ? ዓደቦይ፣ ዓደቦይ ደሓን እተው፣ ከም ውፉይ ሓፍ ኣቢሎምኒ ኢልካ መስኪናይ። ክልተ ሰለስተ ሰባት ሓፍ ኣቢሎሞ ነይሮም ኣብቲ ናይ ሰራየ ምንቅስቃስ፣ ናይ ሰራየ ኣኼባ ዝነበረ። ኣብ ፖለቲካ ናይ ኤርትራ ዝኸሰረ ሰብ እንተሎ፣ ዝኸሰረ፣ ዝኸሰረ፣ ዝኸሰረ ሰብ እንተሎ ዘኽታም ጥራይ። ዘኽታምን ኣፈወርቅን ከሲሮም እዮም በቃ። ኣፈወርቂ ሕጂ ኸላስ። ሰላም፣ ከመይ ረኺብካያ ነብሰይ? يا آدم، السلام عليكم، كيف الحال؟ وعليكم السلام ورحمة الله وبركاته. من وين؟ كيفك؟ إن شاء الله تمام. أنا؟ والله بخير يا أخي. من وين؟ من أرض الله، من أرض الله واسع. يا أخي، أرض الله واسع. أنا يا دوب بلد بقول لك يا أخي، أرض الله واسعة، الحمد لله رب العالمين. إريتريا. ها؟ إريتريا. من إريتريا. هاي. من إريتريا. ليش فيها غلط؟ الكذاب أحد ما يحبه. الكذاب ياكل فطور ما يتقدى. كذاب واحد. جاسوس. يا عثمان تاجر كرا. ሓሳዊ። من ኤርትራ ይብለኒ። ኤርትራ ደዊልካ ደይትረኽቦ ህዝቢ ዘለና ሲ። ካብ ኤርትራ ይብለኒ። እንታይ ኣሎ ሓድሽ ነገር? ሓድሽ እንታይ ኣሎ ብለካ? ሰላማት ኣበደም። ኣነ እዚ ሓሶት እንድዩ ሰዓሪሩ፣ ሓሶት ሰዓሪሩ እቶም ሰባት። ሰላም፣ ሰላም ኣደም። መርሓባ። እንታይ ደኣ ሎም ደኣ እብራሂም ቱረ ገርካዮ ኢኻ ሎሚ? እወ፣ ቀሪባ እቲ ሃገር ክንኣቱ ኢና፣ ስለዚ ዝኾነ ቀይርናዮ ኣለና፣ ክንኣቱ ቀሪብና ኣለና። 5 ዓመት ተቃሊስካ ኣለኻ ኣደም። ቀሪብና ኣለና ሕጂ። ሕጂ ግን እንታይ ኣሎ መስለካ ኣደም? ሕጂ ሓዳሽ ስትራቴጂ ኣውፂእና ኣለና። ሕጂ ኣከለጉዛይ ሃገር ክኸውን እዩ፣ ሰንሒት ሃገር ክንገብሮ ኢና፣ ባርካ ሃገር ክንገብሮ ኢና፣ ሰማር ሃገር።